فانا جورنا وجهتا مسالنا عيبين نايمنا سيواتا شمي يمانا أمارة قرر مسكالي بحال ياو صراح حلافنتي أب فانا من أسيع قوارن القحن طبقان أما خارح جنيه فانا جورنا وجهتا مسالنا عيبين نايمنا سيواتا حورس راح محور مالت كل أبال لونو نوت كال مالت كل أبال بحوار لونو نوت كاليو سلازي زي مالت تاي مالتيو توم تلك أحد أبالات لوصلوا لقح جنزب ناي بيتسوهم ناي أحواتهم سلاز خونة تلك أحد تمليسو لا بعلم بالقح ملك لملس للخونة كملسوا مخري الجسلو خالي ያው ትምርቲ ሁሉ ጊዜ ትምርት ትረخولሉ ትካል ትምርት ትረخولሉ ሓበሬታ ትረخولሉ በቢግዚኡ ሓድሽ ነገራት ትረخولሉ ትካል እዩ ስለዚህ ተኾይኑ እዞም ልቃሕ ልወስዱሉ አካላት ወሲዶም ለይምምላሶም ምስ ትካል ያው ናቶም እዩ ትካል ናቶም እዩ ስለዚህ ለባዕልኻ ምስ ባዕልኻ ጽልኢ ምፍጣር ማለት እዩ ወሲድኻ ዘይምምላስ ማለት ናትኻ ማሕበራዊ ፀገም ምግፋሕ ማለት እዩ ስለዚህ ትካል ናዓለም ትካል ስለልኾነ ብኡ መሰረት ልስልጥኑሉ ልምሃርሉ ትካል ስለዝኾነ ኣብዚ ልቃሕ ብለይ ምምላስ ማሕበራዊ ፀገሞም ከጋፍዑ ስለለይግብኦም ትልቃሕ ክምልስዎ ምኽሪ ይልግሰሎም ሃፍቲ ያው ብማሕበር ደረጃ ይልውነን ኣነ ኣባል ኮይነ ለዓቅሮ ቅርሺ ናተይ ልበሃል ቅርሺ የለ ኣብ ሓደ መውቃዕተይ ኣቲ ቅርሺ ስለዚህ ናተይ ናትኻልል ይውል ናውልቃውነት ባህሪ ይውል ሓወራዊ ኣተሓሳስባ ሓወራዊ ጥቕሚ ኢኮኖሚያዊ ማሕበራዊ ዕቤትኻ ተጋፍሐሉ ስለልኾነ ዝወሰድዎ ልቃሕ ብኣግባቡ መሊሶም ለማሕበረሰቦም ጠንቂ ከይኾኑ ያው መፍትሒ ኮይኖም ክርከቡ ኢኮኖሚያዊ ዓቕሞም ከዕብዩ ማሕበራዊ መናወሮም እንደገና ዱልዱል ክኾን እየል መኽሮ ለለይ ምምላስ ግን ጸራር ስለልኾነ ጉዳት ስለለለዎ ዝወሰድዎ ልቃሕ በአግባቡ ክምልሱ ምኽሪ ይልግሰሎም ኻሊ ያው ትትካል መተረፍ ትካል ይኾነ ዕላምኡ መጀመርያ ትጣሽ ተሎ ያው ግልጋሎት ወሃብ ትካል ተባሂሉ ልፍለጥ ለምንታይ ግልጋሎት ወሃብ ትካል ልብሎ ክልተ ነገራት እዩ ሓደ ኣብ ከባቢ ብልርከብ ውሕስና ተጠቂሞም ልቃሕ ልጥቀምሉ ትካል እዩ خلاي بتحت ولد أو عداقة بتناطاري كمنا فاينانس تكالات بتحت ولد لوصلوا ገንዘብ بمخانو ያው በዚ መተረፍ ትካል ይኾነ ለትርፍ ተቋቋመ ትካል ስለለ ይኾነ ፈንድ ኻሊ ፈንዱ ናይ አባላት ልቃሕ ወሲዶም ይመለስዎ ቅርሺ እምበይ ኻሊ ተወሰኽ ፈንድ ስለለ ይውሉ ስለዚህ ልወሰድዎ ቅርሺ ክምልስዎ ሞ ያው ኻሊ ለይወጽሖ አካል ንክወጽሖ ማሕበራዊ ጉቦኦም ክዋጹ ያው ምኽሪ ማለት እዩ ብዚ መሰረት በትትርጉም ተረድዮ ስለወሰድዎ ልቃሕ ብሰዓቱ ክምልስዎ እየ ምኽሪ ልግስ ማለት እዩ ፋና ጩራና ወጋሕታ መሳልና ዒቤ ናይ መናእሰይ ዋታ